ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዝነገሰ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳ ከይዳረግን ኣታ ሓባሲ ንብዓት ኣታ ደባሲ ሃገር ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም። ብዛዕባ ኤርትራ ክዛረብ እንከሎ ኣብ ስምዒት ይጥሕል። ልዕሊ ኩሉ ዝምስጦ ንሃገርና እንህቦ ክብሪ እዩ። ኤርትራውያን ባንዲሮም የፍቅሩ፣ ሃገሮም ይፈትዉ፣ ንሓድሕዶም ድማ ይተሓጋገዙ። እዚ ልዕሊ ኩሉ ካብ ዝመስጠኒ እዩ ክብል ናቕፋ ፕረስ ገሊጹ። ስሪል ፕለሪን። ፈቐዶ ኤርትራውያን ዝወዳደሩሉ ሃገራት ደቂ ኣንስትዮ ደቂ ተባዕትዮ ዓቢ ምስ ንእሽቶ ዋላ እውን ሽማግለ ደቂ ኣንስትዮ ኣብ መወዳደሪ ቦታ ክርከባ እንከለዋ ልዕሊ ዓቐን ይግረም። ነፍሲ ወከፍ ኣብ ውድድር ዝመጽእ ኤርትራዊ ባንዴራ ኣብ ኢዱ ሒዙ ብዓቢ ሃገራዊ ስምዒት ሆ ክብል ከሎ ኣዝየ ዝድነቕ ይብል ስሪል ፐለሪን እቲ ዕሉል ደጋፊ ቢንያም ግርማይን ኤርትራን። በዚ ምኽንያት ወጻእተኛ ክነሱ ብቢንያም ግርማይ ንጋንታ ኢንተርማርሼ ዋንቲ ወኪሉ ክወዳደር እንከሎ ብዙሕ እዋን ባንዴራ ኤርትራ ዘለዎ ክዳን፣ ቆቢዕ ወይ ሻርፓ ወዲኡ ይረአ። ቅርጽን ሕብርን ባንዴራን ኤርትራ ዝሓዘት ካቴና እውን ኣብ ክሳዱ ኣይትወጽእን። ስሊር ፐለሪን ቤልጅማዊ እዩ። ወላዲኡ ፕሮፌሽናል ተቐዳዳማይ ብምንባሩ ኣብ ቅድድም ብሽክለታ ክግደስ ጀሚሩ። ብኡ ምኽንያት ድማ ብህዝባዊ ርክባት ብቐዳማይን ካልኣይን ዲግሪ ድሕሪ ምምራቑ ምስ ቤልጅማዊት ክለብ ቅድድም ብሽክለታ ኢንተርማርሼ ዋንቲ ከም ጋዜጠኛ ኮይኑ ይነጥፍ ኣሎ። ፐለሪን ቢንያም ግርማይ ምስ ኢንተርማርሼ ድሕሪ ምጽንባር እዩ ምስ ኤርትራን ኤርትራውያንን ክላለ ጀሚሩ። ብፍላይ ቢንያም ናይ መድረኽ ዓወት ከምጽእን ኣብ ዝኸዶ ሃገር ባንዴራ ኤርትራ ሒዞም ብዘተባብዕዎ ህዝቢ ኬንዮ ኣዝዩ ምግራሙ ብዛዕባ ታሪኽ እዛ ሃገር ብዕምቀት ከጽንዕን ከንብብን ተደሪኹ። ብዛዕባ ታሪኽ ህዝቢ ኤርትራ ንናጽነታ ዝኸፈለቶ መስዋእትን ዝሓለፈቶ መስገደልን ከምኡውን ብዛዕባ ብሄራት ኤርትራን ምስጢር ፍቕሪ ዝመልኦ ሓባራዊ ናብርኦምን ዓሚቕ ኣፍልጦ ኣጥርዩ ይርከብ። ብዙሓት ካብቶም ብዛዕባ ኤርትራ ዝተጻሕፉ መጻሕፍቲ ስለ ዘንብብ ድማ ኣፍልጦኡ ስነ ፍልጠታዊ እዩ። ስሪል ፐለሪን ኣብዚ ቀረባ እዋን ናብ ኤርትራ ክበጽሕን ምስ ህዝቢ ኤርትራ ብኣካል ክላለን ድሌት ኣለዎ። ኣብ ልዕሊ ኤርትራ ካብ ዘለዎ ኣድናቖትን ፍቕርን ብምንቃል ድማ ኤርትራዊት ክምርዖ ከም ዝደሊ ድማ ይገልጽ። እዚ ምስ ኤርትራን ኤርትራውያንን ክህልወኒ ንዝደልዮ ጥቡቕ ምትእስሳር ዘለኣለማውነት ንክህልዎ ክሕግዘኒ እዩ ድማ ይብል። ኣብ መወዳእታ እቲ ወዲ 27 ዓመት ቤልጅማዊ ጋዜጠኛ፣ ኤርትራውያን ብቅድድም ብሽክለታ ኣብ ኣፍሪቃ ዓብለልቲ እዮም። ኤውሮጳውያን ተቓረምቲ ድማ ብኡ መጠን ኣብ ልዕሊ ኤርትራውያን መወዳድርቶም ኣድናቖትን ክብርን ኣለዎም ክብል ትዕዝብትኡ ኣካፊሉ። ኣብ ዝሓለፈ ዓመት ውድድር ደሚቖም ካብ ዝተራእዩ ተቐዳደምቲ ሓደ ወዲ 24 ዓመት ኢጣልያዊ ኣባል ጋንታ ሊድል ትሬክ ጆናታን ሚላን ነይሩ። ካብ ወዲ ጋንቱ ኤርትራዊ ተቐዳዳማይ ኣማኑኤል ገብረእግዚኣብሄር ሓያል ሓገዝ ዝረኸበ ጆናታን ሚላን ኣብ ጂሮ ዲ ኢታልያ ሰለስተ መድረኻት ብምዕዋት ናይ ነጥቢ ቀጠልያ ማልያ ክውንና እንከሎ፣ ኣብ ትሪኖ ኣድሪያቲኮን ቮልታ ኮሚኒታ ቫለንሽያን ሊድል ቱር ዶችላንድ እውን ብልዑል ተሳትፎ ሓገዝ ኣማኑኤል ተዓዋቲ ናይተን ቀጠልያ ማልያ ክኸውን ዝበቕዐ እዩ። ኣብዚ ዓመት ዮናታን ሚላን ሓደ ካብ መደባቱ ንፈለማ ግዜ ኣብ ዙር ፈረንሳ ምስታፍ እዩ። ኣማኑኤል እውን ኣብዚ ሓደ ካብቶም ሰለስተ ዓበይቲ ግራንድ ቱራት ዝፍለጡ ዙራት ዝኾነ ዙር ፈረንሳ ንመጀመርያ እዋን ክሳተፍ ትጽቢት ይግበረሉ። ብዘይካዚ ኣማኑኤል ኣብዚ ዓመት ኣብቲ ኣገዳሲ ውድድራት ግራንድ ቱርን ክላሲክ ውድድራትን ንጋንታ ዝህቦ ሓገዝ ገዲፍካ፣ ኣብ ገለ ካብቶም ኣብ ደረጃ ፕሮ ዝስርዑ ዙራት ከም መራሒ ጋንታ ኮይኑ ክስለፍ ትጽቢት ይግበረሉ። ማርከ ዝኸበርኩም ተኸታተልትና፣ ናብ ናይ ሎሚ ትሕዝቶና ምስ 10 ዝበለጹ ስጳኛውያን ተቐዳደምቲ ዘላሊ ትሕዝቶ ክንሰግር። ዓስራይ ኣብርሃም ኦላኖ። ኣብርሃም ኦላኖ ብዝያዳ ኣብ ናይ 1995 ሻምፒዮን ዓለም ዘርኣዮ ኣደናቒ ብቕዓት እዩ ወትሩ ብስጳኛውያን ዝዝከር። ኣብ 1995 ኣብ ዝተኻየደ ሻምፒዮን ዓለም ኣብርሃም ኦላኖ ኣንጻር ግዜ ገጢሙ ኣብ ዝተዓወተሉ ሻምፒዮን ዓለም ብዙሓት ስጳኛውያን ታሪኽ ቅድድም ብሽክለታ ስጳኛ እናበሉ ይገልጽዎ። ኣብርሃም ኦላኖ ኣብቲ እዋን ዘውዲ ሻምፒዮን ዓለም ክደፍእ እንከሎ ኣብቲ ውድድር ካብ ዝኣተዉ ብቑጽሪ ብዙሓት ተቐዳደምቲ 20 ጥራይ እዮም ውድድሮም ክዛዝሙ ክኢሎም። ኣብቲ ዓመት እውን ኣብርሃም ኦላኖ ዕዉት ቮልታ ስጳኛ ክኸውን በቒዑ እዩ። ታሽዓይ ሚጌል ፖብለት። ሚጌል ፖብለት ኣብቶም ዓበይቲ ዝበሃሉ ውድድራት ብሽክለታ ዓለምና ኣሰሮም ገዲፎም ካብ ዝሓለፉ ተቐዳደምቲ እዩ። ሚጌል ፖብሎት እቲ ናይ ፈለማ ስጳኛዊ ንብጫ ማልያ ዙር ፈረንሳ ክለብሳ ዝበቕዐ ተቐዳዳማይ ኣብ ርእሲ ምዃኑ፣ ናይ ፈለማ ስጳኛዊ ኣብ ቱር ዲ ፍራንስ፣ ጂሮ ዲ ኢታልያን ቮልታ ስጳኛ ናይ መድረኽ ዓወት ዝተጓናጸፈ በኹሪ ስጳኛዊ እዩ። ፖብለት ኣብ ታሪኹ 20 ናይ መድረኽ ዓወታት ጂሮ ዲ ኢታልያን ከመዝግብ እንከሎ፣ ኣብ ናይ 1956 ጂሮ ዲ ኢታልያ እውን ኣብ ሓሙሽተ መድረኻት ብምዕዋቱ ኣብ እዋኑ ክብረ ወሰን ብዝሒ ናይ መድረኽ ዓወታት ጂሮ ዲ ኢታልያ ሒዙ ዝነበረ ተቐዳዳማይ እዩ። ተዓጻፍነቱን ቅልጣፉን ድማ ኣብ ናይ ናይ ጎላጉል መድረኻትን ኣብ ናይ ክላሲክ ውድድራትን ኣድማዒ ክኸውን ሓጊዝዎ። ሚጌል ፖብለት ነቲ ሓደ ካብ ዝሓየሉ ውድድራት ብሽክለታ ዓለምና ዝኾነ ሚላን ሳን ሬሞ ኣብ 1957 ከምኡውን ኣብ 1959 ክልተ ግዜ ተዓዊትሉ። ሻምናይ፣ ሮበርት ሄራስ። ሮበርት ሄራስ ሓደ ካብቶም ብተኣምራታዊ ብቕዓቶም ዝፍለጡ ስጳኛውያን ተቐዳደምቲ እዩ። ብዝያዳ ድማ ኣብ ቮልታ ስጳኛ ብዝተጓናጸፎም ዓወታት ወትሩ ይዝከር። እዚ ስጳኛዊ ንቮልታ ስጳኛ ኣርባዕተ ግዜ ብምዕዋት ክብረ ወሰን ናይቲ ውድድር ሒዙ ዝርከብ ተቐዳዳማይ እዩ። ሄራስ ናይ 2000፣ 2003፣ 2004 ከምኡውን 2005 ውድድራት ቮልታ ስጳኛ ዝተዓወተሉ ስጳኛዊ ተቐዳዳማይ እዩ። ዓቐብ ናይ ምሕኳር ዝነበሮ ፍሉይ ብቕዓት ናይ ተጸዋርነት ዓቕሙን ንቮልታ ስጳኛ ንዓመታት ክዕብልል ኣኽኢልዎ። ብዘይካዚ ሮበርት ሄራስ ላንስ ኣርምስትሮንግ ኣብ 90ታት ን7 ዓመታት ዘውዲ ቱር ዲ ፍራንስ ደፊኡ ክብረ ወሰን ክጭብጥ እንከሎ እቲ ቀዳማይ ሸቃሊኡ ዝነበረ እዩ። ይኹን እምበር ኣርምስትሮንግ ሓይሊ መድሃኒት ምጥቃሙ ድሕሪ ምእማኑ ድማ ንጻዕርታት ሄራስ ከንቱ ክዒዎ። ሻውዓይ፣ ፔድሮ ዴልጋዶ። ኣብ 80ታት ካብ ዝነበሩ ሓኾርቲ እቲ ብቐዳምነት ስሙ ዝጥቀስ እንተነይሩ ፔድሮ ዴልጋዶ እዩ። ፔድሮ ዴልጋዶ ሓደ ካብቶም መሰረታዊ እምኒ ኩርናዕ ዘመናዊ ቅድም ብሽክለታ ስጳኛ ዘንጸፉ እናተባህለ ይግለጽ። ዴልጋዶ ናይ 1988 ቱር ዲ ፍራንስ ድሕሪ ምዕዋቱ ስሙ ኣብ ዝርዝር ብሉጻት ተቐዳደምቲ ዓለምና ኣስፊሩ። ካብ ዙር ፈረንሳ ብተወሳኺ ዴልጋዶ ኣብ 1985 ከምኡውን ኣብ 1989 ንቮልታ ስጳኛ ክልተ ግዜ ተዓዊቱሉ። ኣብ ናይ ዓቐብ መድረኻትን ናይ ውልቂ ናይ ግዜ ውድድራትን ናይ ተቓላሳይነት መንፈሱ ምስቶም ዘይድፈሩ ተቐዳደምቲ ሰሪዕዎ። ኣብ መላእ ናይ ፕሮፌሽናል ጉዕዞ ኣብ ብርክት ዝበሉ ፖዲማት ክድይብን ብቁጽሪ ብርክት ዝበሉ ናይ መድረኽ ዓወታት ክጎናጸፍን ዝበቕዐ ተቐዳዳማይ እዩ። ዝነበሮ ካሪዝማ ናይ ምቅላስ መንፈስን ድማ ሓደ ካብ ፍቱዋት ጀጋኑ ስጳኛውያን ተቐዳደምቲ ብሽክለታ ክኸውን ኣኽኢልዎ። ሻድሻይ፣ ፌደሪኮ ማርቲን ባሃሞንተስ። ባሃሞንተስ ብዝያዳ በታ ንስሪ ናይ ቶሊዶ ትብል ቅጽል ስም እዩ ዝፍለጥ። ኣብ ናይ ብሽክለታ ሞይኡ ብዝያዳ ዝለለየሉ ዓቕሚ ድማ ዓቐብ ናይ ምሕኳር ዝነበሮ ፍሉይ ክእለት እዩ። ባሃሞንተስ ኣብ 1959 ንዙር ፈረንሳ ድሕሪ ምዕዋቱ እቲ ናይ ፈለማ ስጳኛዊ ነቲ ዝዓበየ ውድድር ብሽክለታ ናይ ዓለምና ክዕወተሉ ዝበቕዐ ተቐዳዳማይ ኮይኑ። ንዝነበሮ ዓቐብ ናይ ምሕኳር ዓቕሙ ተጠቒሙ ድማ ኣብ ሽዱሽተ መድረኻት ቱር ዲ ፍራንስ ንናይ ኣንበሳ ዓቐብ ማልያ ተዓዊቱላ። ብዘይካዚ ኣብ ናይ ጂሮ ዲ ኢታልያን ቮልታ ስጳኛን ሱታፊኡ እውን ነታ ንብሉጻት ሓኾርቲ እትወሃብ ማልያ ለቢስዋ እዩ። ሓምሻይ፣ ኣልቤርቶ ኮንታዶር። እዚ ተቐዳዳማይ መብዛሕቴና ኣብ 21 ክፍለ ዘመን ዝተወለድና ብዝግባእ እንፈልጦን እንዝክሮን ተቐዳዳማይ እዩ። ኮንታዶር ብሰንኪ ናይ ዶፒን ምጥቃሙ ካብ ብሽክለታ ክወርድ እንተዘይቅጻዕ ነይሩ፣ ኣብዚ ስም ዝርዝር እቲ ቁጽሪ ሓደ ናይ ኩሉ ግዜ ዝበለጸ ስጳኛዊ ተቐዳዳማይ ዝብል ክብሪ ምሓዘ። ናይ ዙር ፈረንሳ፣ ቮልታ ስጳኛን ጂሮ ዲ ኢታልያን ዓወቱ ድማ ሓደ ካብቶም ውሑዳት ንሰለስቲኡ ዓበይቲ ናይ ግራንድ ቱር ውድድራት ዝተዓወቱ ተቐዳደምቲ ሰሪዕዎ እዩ። ኮንታዶር ንቱር ዲ ፍራንስ ኣብ 2007 ከምኡውን ኣብ 2009፣ ንጂሮ ዲ ኢታልያ ኣብ 2008 ከምኡውን ኣብ 2015፣ ንቮልታ ስጳኛ ድማ ኣብ 2008፣ 2012 ከምኡውን ኣብ 2014 ተዓዊቱሎ። ኮንታዶር ብዝያዳ ዓቐብ ኣብ ምሕኳርን ኣብ ናይ ውልቂ ናይ ግዜ ውድድራት ዝበለጸ ሰዓት ኣብ ምህራምን ፍሉይ ብቕዓት ነይርዎ። ራብዓይ፣ ኦስካር ፈሬረ። ካብ ናቱ ወለዶ ሓደ ካብቶም ናይ ኩሉ ግዜ ዝበለጹ ተቐዳደምቲ ዝነበረ እዩ ኦስካር ፈሬረ። ኣብ ናይ ክላሲክ ውድድራትን ኣብ ሻምፒዮን ዓለምን ዝነበሮ ዓብላልነት ሓደ ካብቲ ህቡብን ፍቱውን ተቐዳዳማይ ክገብርዎ ዝኸኣሉ እዮም። ኦስካር ፍሬረ ንሻምፒዮን ዓለም ኣብ ሰለስተ ኣጋጣሚታት ማለት ኣብ 1999፣ 2001 ከምኡ ድማ 2004 ተዓዊቱሉ። ንዝዓበየ ናይ ክላሲክ ውድድር ሚላን ሳንሬሞ እውን ሰለስተ እዋናት ማለት ኣብ 2004፣ 2007 ከምኡውን ኣብ 2010 ተዓዊቱሎ። ነዚ ኩሉ ዓወታት ኦስካር ፍሬረ ዝተዓዘቡ ስድራ ቤት ቅድም ብሽክለታ ድማ ክኢላ ናይ ሓደ መዓልቲ ውድድራት ክብሉ ገሊጾሞ። ብዘይካዚ ኦስካር ፍሬረ ኣብ ሰለስቲኦም ናይ ግራንድ ውድድራት ናይ መድረኽ ዓወት ተጎናጺፉ። ኣብ ቱር ዲ ፍራንስ ኣርባዕተ፣ ኣብ ቮልታ ስጳኛ ሸውዓተ፣ ኣብ ጂሮ ዲ ኢታልያ ድማ ሓደ ናይ መድረኽ ዓወት ሰኒዱ። ሳልሳይ፣ ኣሌኻንድሮ ቫልቨርደ። ብዙሓት እቲ ናይ ፈለማ ፍጹም ተቐዳዳማይ ኢሎም ይገልጽዎ። ኣብ ክልተ ዕቑዳት ናይ ብሽክለታ ግዚኡ ኣብ ጂሮ ዲ ኢታልያ፣ ቱር ዲ ፍራንስን ሻምፒዮን ዓለምን ኣብ ብርክት ዝበሉ ናይ ክላሲክ ውድድራት ኣብ ፖድየም ክድይብ ክኢሉ። ብዝነበሮ ተዓጻፍነትን ዝዛሪ ቁመንኡን ቫልቨርደ ናይ 2009 ቮልታ ስጳኛ ክዕወተሉ እንከሎ ኣብ ጂሮ ዲ ኢታልያን ኣብ ቱር ዲ ፍራንስን ድማ ኣብ ፖድየም ደይቡ ውድድራቱ ዛዚሙ። ኣሌኻንድሮ ቫልቨርደ ንሌጄ ባስቶን ሌጄ ሓሙሽተ ግዜ ክዕወተሉ እንከሎ ንፍሌቼ ዋሎኖ ድማ ኣርባዕተ ግዜ ተዓዊቱሉ። ኣብ በበይኑ እዋናት ሻምፒዮን ስጳኛ፣ ክኸውን በቒዑ ዝነበረ ቫልቨርደ፣ ኣብ 2018 ዘውዲ ሻምፒዮን ዓለም ብምድፋእ ኩሉ ዝብህጋ ማልያ ቀስተ ደበና ካብ ዝለበሱ ተቐዳደምቲ እውን እዩ። ካልኣይ፣ ሉዊስ ኦካና። ሉዊስ ኦካና ነቲ ኣብ ታሪኽ ብሽክለታ ዝበለጸ ተቐዳዳማይ እናተባህለ ዝግለጽ ቤልጅማዊ ኤዲ መርክስ ጎሊሑ ንኽወጽእ ምኽንያት ዝነበረ ተቐዳዳማይ እዩ። ኣብ ናይ ብሽክለታ ሞይኡ ብዝተጎናጸፎም ዓወታት ድማ ወትሩ ተዘኪሮም ካብ ዝነብሩ ተቐዳደምቲ ሰሪዕዎ። ብዝያዳ ዝዝከረሉ ድማ ናይ 1973 ዙር ፈረንሳ ክዕወተሉ እንከሎ ዝሰርሖ ተኣምር እዩ። ኦካና ኣብ 1970 ንቮልታ ስጳኛ ክዕወተሉ እንከሎ፣ ኣብ 1968 ከምኡውን ኣብ 1972 ድማ ክልተ ግዜ ዘውዲ ሻምፒዮን ስጳኛ ደፊኡ። ብዘይካዚ ኦካና ኣብ ዝተፈላለዩ ኣገደስቲ መድረኻት ናይ ክላሲክ ውድድራትን ቀዳማይ ተርታ ሒዙ ውድድራቱ ዝዛዝም ዝነበረ ተቐዳዳማይ ብምንባሩ፣ ሓደ ካብ ናይ ኩሉ ግዜ ዝበለጹ ተቐዳደምቲ ብሽክለታ ዓለምና እዩ። ቀዳማይ፣ ሚጌል ኢንዱራኢን። ኢንዱራኢን ሓሙሽተ ናይ ቱር ዲ ፍራንስ ዓወትን ክልተ ድማ ናይ ጂሮ ዲ ኢታልያን ዓወታት ዘለዎ ተቐዳዳማይ እዩ። በዚ መሰረት ድማ ኢንዱራኢን ሓደ ካብቶም ሰለስተ ተቐዳደምቲ ንቱር ዲ ፍራንስ ኣብ ሓሙሽተ ኣጋጣሚታት ዝተዓወተሉ ተቐዳዳማይ እዩ። ሚጌል ኢንዱራኢን ብዝያዳ ኣብ ናይ ውልቂ ናይ ግዜ ውድድራት ዝነበሮ ፍሉይ ናይ ምዝዋር ዓቕሚ ኣብቲ ዓውዲ ሓደ ካብቶም ናይ ኩሉ ግዜ ዝበለጹ ተቐዳደምቲ ሰሪዕዎ። ሚጌል ኢንዱራኢን ክሳብ ሎሚ ኣብ ጸወታ ጸኒሑ እንተዝኸውን ነይሩ፣ ብዙሓት ናይ ክላሲክ ናይ ክሮኖሜተር ውድድራትን ምተዓወተ ነይሩ ዝብሉ ብዙሓት እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።